እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ህዝቢ ኢራን ብምኽንያት ክብሪ መነባብሮን ምውዳቕ ባጤራ ሃገሩን ኣብ ሰላማዊ ሰልፍታት ተጸሚዱ ይርከብ። ኣባላት ጸጥታ ኢራን ነዚ ህዝባዊ ናይ ተቃውሞ ማዕበል ደው ንምባል ስጉምትታት ክወስዱ ምስ ጀመሩ ከኣ፣ መራሒ ኣሜሪካ ዶናልድ ትራምፕ ሰበ ስልጣን ኢራን ኣብ ልዕሊ ሰላማዊ ንተቃውሞ ዝወጸ ህዝቢ ቅትለትን ማእሰርትን እንተፈጺሞም ኣሜሪካ ጣልቃ ከም ትኣቱ ኣጠንቂቑ። ኢራን ነዚ ናይ ትራምፕ መጠንቀቕታ ኣመልኪታ መልሲ ኣብ ዝሃበትሉ፣ መራሒ ኣሜሪካ ኣብ ውሽጣዊ ፖለቲካዊ ሃለዋት ኢራን ጣልቃ እንተኣትዩ ንመላእ እቲ ዞባ ዝዘርግ ናይ ጸጥታ ጸገም ከጋጥም ከም ዝኽእል ክግንዘብ ኣለዎ ኢላ። ትራምፕ ነዚ ዝበለ ብመንገዲ እቲ ባዕሉ ዝውንኖ ትሩዝ ዝተባህለ ናይ ማሕበራዊ መራኸቢ ድሕረ ገጽ ኣቢሉ እዩ። ትራምፕ ኣብ ወርሒ ሕዳር ኣብ ልዕሊ ኣብ ናይጀርያ ዝርከቡ ሽበራውያን መጥቃዕቲ ክፍጽም ከም ዝኾነ ድሕሪ ምጥንቃቑ፣ ከም ቃሉ መሰረት ኣብ ዝሓለፈ በዓል ልደት ሰራዊት ኣሜሪካ ኣብ ናይጀርያ መጥቃዕቲ ከካይድ ትእዛዝ ሂቡ ነቲ መጥቃዕቲ ተፈጻሚ ገይርዎ ነይሩ። ሕጂ ኸኣ ገጹ ናብ ኢራን ኣዚርዎ ኣሎ። መንግስቲ ኢራን ድሕሪ ኣብ 1979 ማለት ድሕሪ ምምጻእ እስላማዊ ሰውራ ኢራን ኣሜሪካን እስራኤልን ከም ቀንዲ ጸላኢ ኣቐሚጡ እዩ ፖለቲካ ዝሰርሕ። እቲ ሕጂ ኣብ ኢራን ዝኸይድ ዘሎ ሓድሽ ናይ ተቃውሞ ሰልፍታት ዝሓለፈ ሰንበት ዝጀመረ እዩ። ብሰንበት ናይታ ሃገር ባጤራ ብሃንደበት ንታሕቲ ገጹ ክወርድ ተራእዩ። በዚ ዝተቖጥዑ ነጋዶ ኸኣ ኣብ ከተማ ቴህራን ንሰልፊ ወጺኦም። ብድሕሪ እዚ እቲ ሰልፊ ናብ ካልእ ክፋላት እታ ሃገር እውን ኣስፋሕፊሑ። ትማሊ ሓሙስ ኣብ ምዕራባዊ ክፋል ኢራን ኣብ መንጎ ሰልፈኛታትን ኣባላት ጸጥታን ግጭት ነይሩ። በቲ ግጭት ምኽንያት ከኣ ሸውዓተ ሰልፈኛታት ተቐቲሎም። ትራምፕ ካብዚ ተበጊሱ እዩ ሎሚ ዓርቢ ኢራን ምቕታል ሰልፈኛታት እንተቐጺላ ሃገሩ ጣልቃ ከም ትኣቱ ዝገልጽ ዘሎ። ኣብ ሎርደጋን ዝተባህለ ከባቢ ሰልፈኛታት ናብ ቤት ጽሕፈት ኣመሓዳሪ ዞባ፣ ህንጻ ምምሕዳር ከተማ፣ መስጊድን ባንክን ኣእማን ክድርብዩ ተራእዮም። ማዕከን ዜና ፋርስ ከም ዝጸብጸበቶ ኸኣ እቶም ህንጻታት ዓቢ ዕንወት ወሪድዎም ኣሎ። ኣባላት ጸጥታ ኢራን ነዚ ሰልፊ ንምብታን ፈለማ ዘንብዕ ጋዝ ተጠቒሞም፣ ድሓር እውን ንሓያሎ ነቲ ሰልፊ ወዲቦም ዝተባህሉ ሰባት ኣብ ትሕቲ ቀይዲ ኣእትዮም። ኣብ ካልእ ዞባ ሰልፈኛታት ንሓደ ናይ ፖሊስ ንቑጣ ኣጥቂዖም። ከም ውጽኢቱ ኸኣ ሰለስተ ሰልፈኛታት ተቐቲሎም፣ ካልኦት 17 ኣብ ትሕቲ ቀይዲ ኣትዮም። ትራምፕ ኣብ ኢራን ጣልቃ ኣትዩ ስጉምቲ ክወስድ እንተጀሚሩ፣ ግብረ መልሲ ኢራን እውን ክህሉ ስለ ዝኾነ ኣብቲ ከባቢ ካልእ ኣሰካፊ ኩነታት ክፍጠር ይኽእል እዩ። ኣሜሪካ ኣብ ዝሓለፈ ናይ እስራኤልን ናይ ኢራንን ናይ ሚሳይላትን ድሮናትን ሕድሕድ ምድብዳባት ኣብ ጎኒ እስራኤል ደው ብምባል ኣብ ልዕሊ ኢራን መጥቃዕቲ ፈጺማ ነይራ። በዚ ዝተቖጥዐት ኢራን እውን ኣብ ልዕሊ ዕላማታት ኣሜሪካ ኣብ ማእከላይ ምብራቕ፣ ብቐንዱ ኣብ ልዕሊ ኣብ ቀጠር ዝርከብ ሓደ ናይ ኣሜሪካ ወተሃደራዊ ንቑጣ መጥቃዕቲ ፈጺማ ነይራ። ብዘይካ ኣሜሪካ፣ ኣውስትራልያ እውን ነቲ ብመንግስቲ ኢራን ዝካየድ ዘሎ ኣንጻር ሰልፈኛታት ዝቐንዐ ስጉምትታት ኮኒና ኣላ። ህዝቢ ኢራን ነቲ ኣብ ሃገሩ ዘሎ ስርዓት ንምቅዋም በብእዋኑ ንሰልፊ ይወጽእ እኳ እንተኾነ፣ ነቲ ስርዓት ንምቕያር ዘኽእል ሓይሊ ግን ኣይረኸበን። እታ ብተረርቲ ሕግታት እትመሓደር ኢራን ብዙሕ ጸጋታት እኳ እንተለዋ፣ ኣብ ተራ ህዝቢ ግን ሰፊሕ ቁጠባዊ ቅልውላው ከም ዘሎ ይግለጽ። እዛ ኣስታት 85 ሚልዮን ህዝቢ ዘለዋ ኢራን ንከተማ ቴህራን ርእሰ ከተማኣ ጌራ ብሪያል ዝበሃል ባጤራ ትንቀሳቐስ። ኣብዚ እዋን ኣብ ኢራን ዝኾነ ንብረት ወይ መሰረታዊ ቀረባት ንምዕዳግ ኣዝዩ ክቡር ኮይኑ ኣሎ። እቲ ኣብ ታሕተዋይ ደርቢ ዝርከብ ህዝቢ ኸኣ ኣብ ከቢድ ጭንቀት ኣትዩ ዓቕሉ ኣጽቢቡ ይርከብ። ምዕራባውያን ሃገራት ብፍላይ ከኣ ኣሜሪካ ነዚ ተፈጢሩ ዘሎ ነቓዕ ብምጥቃም ነቲ ናይ ነዊሕ እዋን ጸላኢአን ንምዕላው ጽቡቕ ኣጋጣሚ ኮይኑለን ኣሎ። እንሆ ኸኣ ትራምፕ ዘራይ ህዝቢ ኢራን ከም ዝኾነ ምሲሉ ይቐርብ ኣሎ። ናብ ካልእ ሓበሬታ ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኣብ ኣምስተርዳም ዝርከብ ሓደ ናይ መበል 19 ክፍለ ዘመን ቤተ ክርስቲያን ኣብ ናይ መጀመርታ ሰዓታት ሓድሽ ዓመት ብሓዊ ክቃጸል እንከሎ፣ ጠንቂ ናይቲ ባርዕ ሓዊ ገና ኣይተፈልጠን። እቲ ናብ ሓደ ዝዓበየ መናፈሻ እታ ከተማ ዝጥምት ኣብ 1872 ካብ ዝህነጽ ኣትሒዙ መስሕብ በጻሕቲ ኮይኑ ዝጸንሐ ቤተ ክርስቲያን ኣብዚ እዋን ከቢድ ዕንወት ወሪድዎ ኣሎ። ብኻልእ ወገን ኣብ ደቡባዊት ከተማ ብሬዳ ናይ ነዳዲ ቦምባ ናብ ፖሊስ ተደርብዩ። ኣብ ሮተርዳም ዝርከብ ሆስፒታል ዓይኒ እታ ከተማ 10 ትሕቲ ዕድመ ቆልዑ ዝርከብዎም 14 ህሩማት ብመጉዳእቲ ዓይኒ ከም ዝሓከመ ገሊጹ። ካብዚኦም እቶም ክልተ መጥባሕቲ ተገይረሎም። ሓደ ወዲ 17 ዓመት መንእሰይን ወዲ 38 ዓመት ሰብኣይን ብተተኳሲ ርችት ከም ዝተቐትሉ ማዕከናት ዜና እቲ ከባቢ ሓቢረን። ኣብ ኣምስተርዳም እቲ 50 ሜትሮ ቁመት ዘለዎ ሓጹር ታሪኻዊ ቤተ ክርስቲያን ቮንደልከርክ ፈሪሱ። ሰብ መዚ እቲ ናሕሲ ኣዝዩ ከም ዝተሃስየ እኳ እንተገለጹ፣ መዋቕር እቲ ቤተ ክርስቲያን ግን ከይተበላሸወ ክቕጽል ትጽቢት ይግበር ኢሎም። በዚ ዝሰንበደት ኔዘርላንድ ይኣክል ብምባል ኣብ ልዕሊ ርችት ሓድሽ ሕጊ ኣጽዲቓ ኣላ። ኣብዚ ዓመት እዚ ኸኣ እገዳ ዘይወግዓዊ ርችት ኣብ ግብሪ ክውዕል እዩ። እቲ ዝገርም ለብዘበን ጥራሕ ኣብታ ሃገር ንርችት ኣስታት 129 ሚልዮን ዩሮ ወጻኢታት ተገይሩ። እዚ ከምዚ ኢሉ እንከሎ፣ ድሮ ሰሚዕኩሞ ከም ዘለኹም ኣብ ስዊዘርላንድ እውን ኣስታት 40 ሰባት ብምኽንያት ሓድሽ ዓመት ኣብ ዝተኻየደ ጽምብል ብባርዕ ሓዊ ሞይቶም ኣለዉ። ካልኦት 100 ዝኾኑ ኸኣ ብኸቢድን ፈኲስን ቆሲሎም። ካብቶም ብኸቢድ ቆሲሎም ኣብ መላእ ስዊዘርላንድ ዝሕከሙ ዘለዉ ግዳያት ክሳብ ሕጂ ኣብ ናይ ሞትን ህይወትን ጻዕሪ ከም ዝርከቡ ጸብጻባት ፖሊስ ይሕብሩ። እቲ ቁጽሪ ምዉታን ክውስኽ ከም ዝኽእል እውን ይንገር ኣሎ። ኤማን ኣልባነን ዝተባህላ ክልተ ፈረንሳውያን ደቂ ኣንስትዮ ንማዕከናት ዜና ፈረንሳ BFM TV ኣብ ዝሃብኦ ቃል፣ እቲ ባርዕ ክጅምር እንከሎ ኣብ ውሽጢ ከም ዝነበራ ሓቢረን። ንሳተን ሓንቲ ኣሳሳይት ኣብ ልዕሊ ገለ ጥርሙዝ ሻምፓኝ ሽምዓ ልደት ምስ ኣቐመጠት ጠንቂ እቲ ባርዕ ኮይኑ ኢለን ከም ዝኣምና ገሊጸን። ኣብ ውሽጢ ካልኢታት ምሉእ ናሕሲ ተቓጺሉ። ኩሉ ካብ ዕንጨይቲ ዝተሰርሐ እዩ ነይሩ። በዚ ምኽንያት እቲ ሃልሃልታ ሓዊ ቀልጢፉ ክላባዕ ጀሚሩ ኢለን። ካብቲ ባር ምውጻእ ኣዝዩ ከቢድ ምንባሩ ዝገለጻ ኤማን ኣልባንን፣ ካብቲ ዝነበረኦ ክፍሊ ዘውጽእ መህደሚ መገዲ ጸቢብ፣ ናብ ደገ ዝወስድ መደያይቦ ድማ ዝያዳ ዝጸበበ ከም ዝነበረ ተዛሪበን። ኣዚና ዕድለኛታት ኢና። ኣብ ውሽጢ 30 ካልኢታት ብገለ ኣዝዮም ጸበብቲ ኣማራጺታት ክወጹ ዝፈተኑ ኣስታት 200 ሰባት ነይሮም ኢለን። ካልእ ኣብ ውሽጢ እቲ ባር ዝነበረ መንእሰይ ቅድሚ ናብቲ መደያይቦ ምድያቡ ካብ ከቢድ ዋዒ ክሃድም ከም ዝተገደደ ንBBC ገሊጹ። ኣቐዲሙ ክወጽእ ስለ ዘይከኣለ መስኮት ብመንበር ክሰብር ፈቲኑ። እግሩ ተጠቒሙ ነቲ መስትያት ምስ ሰበሮ ግን ብህይወት ክወጽእ ክኢሉ። ኣብቲ ከባቢ ዝርከብ ሆስፒታል ዘሎ ክፍሊ ጽዑቕ ክንክን ብቕልጡፍ ህጹጽ ረድኤት ሕክምና ብዝደልዩ ሰባት መሊኡ ኣሎ። ገለ ጉድኣት ዝበጽሖም ሰባት ናብ ጎረቤት ሃገር ኢጣልያ ናብ ከተማ ሚላኖ ከይተረፈ ንሕክምና ተላኢኾም ኣለዉ። ክቡራት ተኸታተልቲ መስትያት ቤትና፣ ንሎሚ 2 ጥሪ 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።